ኣድሒና። ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ከምቲ ልሙድ ፍሉይ ጋሻ ናይ ሎማዓንቲ ኸኣ ምስ ብዙሕ ክእለት ኣጻብዕቱን ምስ ኢዱ ሓቢብና፣ ብሽመይን ብሽም ኣዳለውቲ ሬሓና ቲቪን ልባዊ ሰላምታ የቕርበልካ። ሓቢብና፣ እስኻ መን ኢኻ? እንታይ ኢኻ? ኣበይ ኢኻ ዓቢኻ? ዝተፈለየ ባክግራውንድ ኣለካ ካብቶም ካልኦት ኣርቲስት ኣብ ዓድና ዘለዉ? መጺኒ ማለት፣ ምሸለካ? ብዙሕ እዩ። ካብቶም ፋሚሊ ኣቦኻ ድዩ፣ ኣዴኻ ድዩ፣ ሓትነኻ ድያ? መን እዩ? ኣየነይቲ? ዓብደላ ኣቡበከር፣ ኡስታዝ ዓብደላ ኣቡበከር። ከመይ ትሪኦ? ከመይ ትገልጾ ንእስኻ ብናትካ? ኣብ ሓደ ሞያ ስለ ዘለኹም። ምስ ረኣየኒስ፣ ዋ፣ እዚ ወዲ ገለ ኣለዎ፣ ግድን ክሪኦ ኣለኒ፣ ገለ ገለ ኢሉ። እንደገና ከ ኣጋጣሚ ኢኻ እስኻ መጺኻ ዋላ እሱ እውን ጽልዋ ኣሕዲርልካ እዩ? ናይ ሙዚቃ ክጅምር ከለኹስ ዳርጋ መን ይሓይሽ፣ እስኻ ትሓይሽ፣ ኣነ ይሓይሽ፣ ገለ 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 ደበና። ክትወዳደሩ እወ፣ ጀሚሩ። ሕጂ ኣይፈልጦን እየ እንታይ ከም ዝሃርም። ፎር ኤግዛምፕል፣ እንታይ ሽሙ እዚ ሙዚቃ እዚ ወይ እቲ ዓቀነይ ሙዚቃ እንታይ ሽሙ ገለ ምሸለካስ፣ ጎይላ ከማን ጨልካስ ናቱ ሕጊ ኣለዎ። እስኻ ከመይ ኢልካ ከምኡ ወፂኻ? ከምኡ ክትከውን ትደሊ? ከምኡ፣ እወ። ቅድሜኻ ድዩ እሱ ብዕድመ ዓብየካ ድዩ? ገለ እዮም። ኣብ ስፖርት ይኹን ኣብ ኣርት ውሑዳት ኢኻ ትረክብ ከምዚ ከማኻ። ኣብ ቀደም ቅድሚ ሙዚቃ ገለ እንታይ ሽሙ ስፖርተኛ ነረ። ናትካ ብፍሉይ እዮም ዝገልፅዎ። ኢዱ ጥዑም ይብሉኻ። ክትፀፍዕ ከለኻ ከ ከመይ ይባሃል? ከፍትነኒ እስከ። ከምዛ ትሪኣና ዘላ። ብጣዕሚ ፅቡቕ ሓቢቢ። ድሕሪ ነዊሕ ተመክሮ ከመይ ኣዕቢኻዮ? ኣብ ሙዚቃ እንታይ ኣሎ? ሕጂ መዓት ኣሎ። ሕጊ ኣሎ። ፎር ኤግዛምፕል፣ ናይ መጀመርታ ስቴጅ ተሰቒልካ ንመን ኢኻ ዓጂብካዮ? ንመን ኢኻ ኣሰኒኻ? ኣብ ሙዚቃ ኣትዮም ድዮም ኢለ ሓሲበ። ምስ ገብረ ልኡል ኣበይ ርኢካ ገብረ ልኡል? ብምንታይ ፈሊጡ እሱ? እንታይ እሞ ክሃርም እወ፣ እንታይ ኢኻ? እንታይ ክሃርም ኣነ ኢለ በቃ። ምስ በዓል የማን ባርያ ገለ ጊታር ይሃርም ነይሩ ንሱ። እምበር ዝክረኩም ኣሎ እዩ። ቀስ ጌርና ክነምፅኦ ኢና። ካብቶም ኣለውና ኢልና እንምክሐሎም ኦርጋኒስት ኣብ ኤርትራ ይኹን ኣብ ደገ ሓደ እዩ። ናይ ሽዑ ነይሩ ኢላ ከመይ ትሰድድ ነርካ ሓቢቢ? ዕጣን ጃዊ ገለ? ላዝም። ያ ላዝም ሓቢቢ። ያ ፍሉጥ። ብኸምኡ እዩ ሰሊጥካ ኦርጋን ነፊዕኻ። ምስ ኣሕመድ መንሱር ትፃወት ነርካ፣ ምስ ኢንጂነር ኣስገዶም ትፃወት ነርካ። ከመይ ትገልፆ ንኣሕመድ መንሱር? ኣሕመድ መንሱር ዝሰርሓሉ ማለት ሙዚቃ ሓደ ቀሊል ሙዚቀኛ ኣይኮነን። ማለት ፍሉጥ እዩ፣ ኣብ ናይ ከቢድ እዩ። እሞ ከመይ ገለ ገልፀልካ? ምስ ኢንጂነር ክንደይ ግዜ ኢኻ ተፃዊትካ? ብኻልእ ዕብይ ዝበለ ምስ ካልእ ዜጋ ድዩ ኣብ ስዑድያ ዝተፃወትካዮ? እንታይ ኣለዎ? ወዲ ሼኽ ኣለካ፣ ወዲ ሼኽ ሕጂ ፋሚሊ እንታይ ይብሉ ነይሮም? ድግፍዎ ዶ ነይሮም? ካብዞም ኩሎም ተፃወትካዮም ብምሉኦም ዓበይቲ ሰብ ዝፈትዎም እዩ። ደሓር ምስ ለመድካዮም እስኻ እንታይ ክስምዓካ ጀሚሩ? ምስቲ ቋንቋ ትመልኮ፣ እቲ ሙዚቃ ሓጊዝካ ዶ እሱ? ሕጂ ንዓኻ ዋላ ተብለካስ ጓይላ ከመይ ይስምዓካ? ዋላ ረኣዮ፣ ዝኾነ ዓይነት ሰብ ኣይኩልን ክስዕስዕ ጓይላ። በሃል ሶማላዊ። ሼጎ። ሼጎ? ከመይ እዩ እሱ? እንታይ እዩ እሱ? ምሳና እንታይ ይርከብ ኣለዎ? እንታይ እዩ ዓቕሙ? ከመይ ኢኹም ምስኡ? ሕጂ ናይ በዓል ባርያ ሰሪሑ ነይሩ። ሙዚቃን ዓብዱ ስራጅን ከመይ ተራኺቦም ከም ሸወደ? ክብለካ ደልየ፣ ኣብ ስቴጅ ክትፃወት ከለኻ መን ኦርጋኒስት? እስኻ ኦርጋኒስት እንዲኻ? ጊታር መን እዩ ምሳኻ ክፃወት ዝደለየ? ንዓይ ንመን ኢኻ? ምስ መን እዩ ደስ ዝብለካ? ግን በስት ትፈትዎ ንመን እዩ? ኣይትፍራሕ። ይሃርም እየ ምህራም። እቲ ሙዚቃ ኣበየናይ ደረጃ ኣሎ? እዚ ናይ ዓድና ሕጂ፣ እዚ ናይ ሕጅን ናይ ትማልን ከመይ ትሪኦ ሙዚቃ ብሓፈሻ? ናይ ኤርትራ ሕጂ ቀደም ይሰማምዑ ነይሮም። ሕጂ ኣነ ሜቢ ኦርጋን ይሃርም፣ ጊታር ይሃርም፣ ቤዝ ይሃርም፣ ብምሉእ ኢንስትሩመንታል ይሃርም። ናይ ስቱድዮ ስራሕ ኣለካ ኖ? ኣብ ስቱድዮ ዝሰራሕካዮም ደርፍታት ኣሎ? ናይ መን ናይ መን ኢኻ ሰሪሕካ? ሕጂ እንታይ ኢኻ ትገብረሎም ንስኻ? መዓት ነገር ኣሎ ናይ ሙዚቃ፣ ቀሊል ነገር ኣይኮነን። ከሻናይ ንበሎ ብፀብሒ ዝበዝሐ ሰብ። ከመይ፣ እንታይ ፍሉይ ነገር ክትፈጥር ኢኻ ትፅዕር ሕጂ ካብቲ ዘሎ ወይ ካብቲ ዝነበረ? እንታይ እዩ እቲ ናትካ ቀንዲ ጎል? እቲ ዕላማ ናትካ ኣብ ሙዚቃ እንታይ እዩ? ካብ ኣብ ስዑድያ ዝነበርካዮ ናብዚ እንታይ ፍልልይ እዩ? ንምንታይ ኢኹም ግን ተጠርኒፍኩም ሓደ ባንድ ኮንኩም ክትሰርሑ ዘይፈተንኩም? ኣየነይቲ ደርፊ እያ ትምስጠካ ካብ ኩለን ደርፍታት ዝሰራሕካዮ ንስኻ ይኹን ዋላ ዘይሰራሕካዮን? ካብ ናይ ኤርትራስ እዚኣስ ኬፍ ትበኒ ደርፊ፣ ኣሬንጅመንታ ብኸኣ ነጊረያ ገለ ትብላ ኣላትካ ዶ? ያ። ናይ መጻኢ መደባትካ ሕጂ እንታይ እዩ? በብዘለናዮ ብሩኽ መዓልቲ፣ ብሩኽ ምሸት፣ ብሩኽ ቅነ። ሓቢብኻ፣ ሽክራን ሓቢቢ።